ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መራሒ ፈጣን ሓይልታት ሱዳን ጀነራል መሐመድ ሐምዳን ደጓሎ ትማል ረቡዕ ምስ ፕሬዝደንት ዩጋንዳ ዩዌሪ ሙሴቪኒ ከም ዝተራኸበ ተፈሊጡ። እዚ ድማ ኣብ ወርሒ ሚያዝያ ኣብ መንጎ ፈጣን ሓይልታትን ሰራዊት ሱዳንን ኩናት ካብ ዝጅመር ንፈለማ እዋን እዩ። ጀነራል ሐሚትን ዩዌሪ ሙሴቪንን ክልቲኦም ኣብ ሱዳን ብዛዕባ ዘሎ ምዕባለታት ከምኡውን ኩናት ሓድሕድ ሱዳን ንምቁራጽ ከም ዝተዘራረቡ ተሓቢሩ። ድሕሪ ናይ ኡጋንዳ ጻንሖቱ ጀነራል ሐሚቲ ትማል ሐሙስ ናብ ኢትዮጵያ ከም ዝኣተወ ተሓቢሩ። ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ማሕበራዊ ገጻት ብዝለጠፎ መልእኽቲ መሰረት ህልው ኩነታት ሱዳን ንምፍታሕ ዝርርብ ንምክያድ ጀነራል መሐመድ ሐምዳን ደጓሎ ከም ዝተቐበሎ ኣፍሊጡ። ድሕሪ ናይ ኢትዮጵያን ኡጋንዳን ጻንሖቱ ድማ ናብ ናይሮቢ ኬንያ ክበጽሕ ምዃኑ ይእመት። ዝተፈላለዩ ምንጭታት ከም ዝገለጽዎ ጀነራል ሐሚቲ በታ መንገዲ ኣየር ሕቡራት ኢማራት ዓረብ ምዃና ዝተፈልጠ ነፋሪት ካብ አቡዳቢ ናብ ኢንተበ ኡጋንዳ ከም ዝኣተወ ተሓቢሩ። ብኢጋድ ተማእኪሉ ኣብ ጅቡቲ ንትማል ሐሙስ ክካየድ ተመዲቡ ዝነበረ ርክብ ክልቲኦም ጀነራላት ሱዳን ብቴክኒካዊ ምኽንያት ከም ዝተሰጋገረ ሚኒስትሪ ጉዳያት ወጻኢ ጅቡቲ ትማል ረቡዕ ኣፍሊጡ። ጅቡቲ ናብ ኣባላት ሃገራት ኢጋድ ኣብ ዝለኣኸቶ ደብዳቤ 28 ታሕሳስ 2023 ክካየድ ተመዲቡ ዝነበረ ኣኼባ ብቴክኒካዊ ምኽንያት ናብ መጀመርታ ጥሪ 2024 ከም ዝተሰጋገረ ብምጥቃስ ልክዕ ዕለታት ኣብ ግዜኡ ከም ዝሕበር ገሊጻ። እቲ ኣኼባ ቅድሚ ልዕሊ 8 ዋርሕ ግጭት ሱዳን ካብ ዝጅመር ንድሓር ኣብ መንጎ ጀነራል ሰራዊት ሱዳን ዓብደልፈታሕ አልቡርሃንን ኣዛዚ ፈጣን ሓይልታት ጀነራል መሐመድ ሐምዳን ደጓሎን ናይ መጀመርታ ቀጥታዊ ርክብ ክኸውን እዩ። ሚኒስትሪ ጉዳያት ወጻኢ ሱዳን ድሕሪቲ መራሕቲ ሃገራት ምትእኽኻብ ልምዓት ምብራቕ ኣፍሪቃ ኢጋድ ብቐዳም 9 ታሕሳስ ንኹናት ሱዳን ኣመልኪቶም ኣብ ጅቡቲ ተራኺቦም ዝገበርዎ መይጥ ኣብ ሱዳን ቅጽበታዊ ተኽሲ ደው ናይ ምባል ስጉምቲ ክውሰድ ምጽውዖም ኣብቲ ስምምዕ ዘይነጸረን ዘይቁንዕን ውዕላት ኣለዎ ብምባል ብወግዒ ነጺግዎ ከም ዝነበረ ይዝከር። ሚኒስትሪ ጉዳያት ወጻኢ ሱዳን ኣብ ዝሃቦ መግለጺ ዘለዎ ተቃውሞ ብምሃብ ብፍላይ ድማ ምትእታው ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ብዝምልከትን ሓለፍቲ ኢጋድ ምስ ልኡኽ ፈጣን ሓይልታት ተራኺቦም ዝብል ሙጉት ከምኡውን ነቲ ቅልውላው ንምፍታሕ ብጎረባብቲ ሃገራት ሱዳን ዝቐረበ ብግብፂ ዝምራሕ ተበግሶ ብሱዳን ተቐባልነት ከም ዘይብሉ ሓቢሩ ነይሩ። 74 ሚእታዊት ከተማ ካርቱምን ዝበስሐ ምዕራባዊ ክፋልን ተቆጻጺሮም ዘለው ሰራዊት ተወርዋር ሓይሊ ኣብ ኩናት ሱዳን ዝለዓለ ኢድ ሒዞም ከም ዘለው ይፍለጥ። ከተማ ፖርት ሱዳን ከም ግዝያዊት ዋና ከተማ ዝጥቀመላ ዘሎ ጀነራል አልቡርሃን ዝመርሖ ሰራዊት ኣብ ከባቢታ ከተማ ጥራይ ዝሓሸ ምንቅስቓስ ከም ዘለዎ ይግለጽ ኣሎ። ጀነራል ሐሚቲ ነቲ ወተሃደራቱ ኣብ ከባቢ ዓድታት ዝርከቡ ሰላማውያን ሰባት ብመዝማትን ብምቕታልን ካብ ዝተፈላለዩ ወገናት ዝቐረበሉ ክሲ ይነጽጎ። ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ኣብ ዘቕረብዎ ሓበራዊ ጸብጻብ ኩሎም ኣካላት መሰጋገሪ ፍትሒ ብማዕረ ምትግባር ከም ዘድሊ ኣስሚሮምሉ። እዚኦም ድማ ገበናዊ ተሓታትነት ምድላይ ፍትሒ ካሕሳን ካልእን ዘጠቓለሉ ኮይኖም ንግዳያት ፍትሒ ምውፃእ ከምኡውን ሕጋዊ ጽገናታትን ዕርቀን ዘጠቓልሉ እዮም። ካብቲ ኣብ መንጎ መንግስቲ ኢትዮጵያን ሓለፍቲ ትግራይን ዝተኸተመ ናይ ሕዳር 2023 ስምምዕ ምቁራጽ ተጻብኦታት ዝተጠቕሰ ሓደ መምስራት መሰጋገሪ ፖሊሲታት ፍትሒዩ። እዚ ስምምዕ እዚ ነቲ ኣብ ክልላት ትግራይ ኣምሓራ ዓፋር ዝነበረ ደማዊ ግጭት ንኸብቃዕ ዝተወስደ ስጉምቲ ነይሩ። ኣብ 2018 ኣብ ኢትዮጵያ ብቕትለት ስቅያት ብዓሌትን እምነትን መሰረት ዝገበረ ዝፍጸም ዝነበረ ገሰት ሰብኣዊ መሰላት ብልዑል ቁጽሪ ከም ዝተረኣየ ይዝከር። እቲ ኩነታት ኣብ ሕዳር 2020 ኣብ ክልል ትግራይ ብዝተኸስተ ግጭት ከም ዝተጋደደን ህይወት ኣሽሓት ሰባት ዝቐዘፈን ብሚልዮናት ዝቑጸሩ ድማ ካብ መነባብሮኦም ዝተመዛበሉሉ ኩነታት ከም ዝሰዓበ ዝፍለጥ እዩ። ኣብ ኢትዮጵያ ኣብ ዝተፈላለዩ ክልላት ዝካየድ ዘሎ ብሄር መሰረት ዝገበረ ግጭት ብፍላይ ድማ ኣብ ዝቐረባ ግዜ ኣብ ክልል ኣምሓራ ዘጋጠመ ወጥሪ ንኩነታት ሰብኣዊ መሰላት ናብ ዝበኣሰ መልክዑ ይወስዶ ከም ዘሎ ተገሊጹ። ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ቮልከር ቱርክ ኢትዮጵያ ምስ ስምምዕ ምቁራጽ ተጻብኦታት ዝሰማማዕ ሃገራዊ መሰጋገሪ ፖሊሲ ፍትሒ ንምምዕባል ዝወሰደቶ ስጉምታት ብሓጎስ ብምቕባል ብተወሳኺ ሃገራት ብመሰረት ኣህጉራዊ ሕጊ ገበናት ኣብ ሃገራትን ዘጋጥም ምካስ ሰብኣዊ መሰላትን ጥሕሰት ኣህጉራዊ ሰብኣዊ ሕግን ናይ ምጽራይን ምኽሳስን ግዴታ ከም ዘለወን ኣስሚሩሉ። እቶም ዓመፅ ዝበጽሖም ሰባት እኹልን ኩሉ መድያዊ ፍታሕን ቅልጡፍ ካሕሳን ክረኽቡ ኣለዎም ክብል ድማ ኣተሓሳሲቡ።
ኣብ ጽምብል ሓድሽ ዓመት ሰባት መሸፈነ ኣፍን ኣፍንጫን ማለት ማስክ ክጥቀሙ ዝኾነ ምልክታት ኮቪድ-19 ተሃሊዎም ድማ መርመራ ክገብሩን ካብ ምትእኽኻባት ክቁጠቡን ፕሮፌሰር ህዝባዊ ጥዕና ዩኒቨርሲቲ ከርቲን ኣውስትራልያ ጃያ ዳንታስ ሓቢሩ። ካብቲ መቦቆላዊ ቫይረስ ዝደኸመ ግን ከዓ ዝያዳ ተላባዕ ዝኾነ ሓድሽ ማዕበል ንኡሳን ለውጥታት ኮቪድ ኣብ ኣውስትራልያ ብብዝሒ ከም ዝተረኣየ ክኢላታት ኣጠንቂቖም። ፕሮፌሰር ጃያ ዳንታስ ድሕሪ ምትእኽኻባት ዓበይቲ በዓላት ልደትን ሓድሽ ዓመትን እቲ መልከፍቲ ክውስኽ ከም ዝኽእል ግምታቶም የቐምጡ። ንሱ ብተወሳኺ እቶም ብተደጋጋሚ ዝረኣዩ ዘለዉ ንኡሳን ለውጥታት ማለት ሳብ ቫርያንት ኮቪድ-19 JN1 HK2 HV1 ምዃኖም ብምግላጽ ኣውስትራልያውያን እንደገና ክታበት ቡስተር ክወስዱ ኣዘኻኺሩ። ሰባት በዞም ዝተጠቕሱ ንኡሳን ለውጥታት ማለት ሳብ ቫርያንት ኮቪድ-19 ምስ ተለኽፉ ድማ ከቢድ ቃንዛ ጎረሮን ስእነት ድቃስን ከጋጥሞም ከሎ ምስ ናይ ኮቪድ-19 ብምንጽጻር ረስኒ ሳሕቲ እንተዘይኮይኑ ከም ዘይረኣዮም ሓቢሩ። ሕማም ኮቪድ-19 ከም ኣህጉራዊ ህጹጽ ጥዕናዊ ሓደጋ ከም ዘይረኣይ ውድብ ጥዕና ዓለም ኣብ ወርሒ ጉንበት ናይ ዝዓመት እዚ ገሊጹ ነይሩ። ዳይሬክተር ትውድብ ዶክተር ቴድሮስ ኣድሓኖም ብ5 ጉንበት ናይ ዝዓመት እዚ ኣብ ዝሃቦ ቃል ምስ ኮሚቴ ህጹጽ ሓደጋ ንመበል 15 ግዜ ድሕሪ ዘካየድናዮ ዘተ ኮቪድ-19 ኣስጋእነቱ ካብ ህጹጽ ጥዕናዊ ሓደጋ ከም ዝወረደ ክሕብር ፈቱ ክብል እንከሎ እንተኾነ እቲ ቫይረስ ባህርያቱ እንዳቐያየረ ገና ኣብ መንጎና ይነብር ስለ ዘሎ ጥንቃቐና ከነጉድል ኣይግባእን ክብል ኣጠንቂቑ ነይሩ። ሓደጋ ኮቪድ ገና ከም ዘይተወገደ ዝገልጹ ክኢላታት ጥዕና ህዝቢ ኣብ ዝገብሮም ምትእኽኻባት ጥንቃቐታት ክገብር ይምዕዱ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን